ሰማያዊ ኣብቲ ጉያ ጉያ ታሪኽ ንምስናድ ንምስራሕ ቅያ ኣብቲ ምርብራብ ኣብቲ መንቀደመ ኣንጻር ስሕበት ምድሪ ሕጽፊ ዝሰጎመ ከም ሰብ ተመሲሉ እንተጸንሐ ምሳና ፍጡር ወዲ ኣዳም ኮቶ ከይመስለና ሰብ ተዝኸውን ደኣ ሰብ ዝድሩት ዓቕሙ ሰብ ተዝኸውን ደኣ ሰብ ዘውልቁ ዓለሙ ከም ሰጣሕ መሊኹ ገደል ተጋድሎ ስለሓፋሽ ምሕላፍ ከመይ መኸኣሎ እምበርከ ኣብዛ ስርናይ ተዘሪኣ ክርዳድ እትፈሪ ኣብዛ ኣሻኽ ዓለም ናይ ገባብል ምድሪ ብዓጽመ ስጉኡ ዝገለጸ ፍቕሪ መናሎ ቀንዱ ብዘይካ ፈጣሪ ዋላ እኳ ካበቦን ካበደን ኮይኑ እንተተወልደ በኹርን ሕሳስ ልደን ነዚ ሕሩይ ፍጥረት ኣድማስ ዝደረቱ ኩህሉ ነይርዎ ኢልኩም ኣይትሞግቱ ንሱስ ሓጢኣትና ሓጺቡ በቲ ንጹህ ደሙ ዕላማ ምጽኣቱ ኣብ ምድሪ ዛዚሙ ሓንሳብን ሓዋሩን ግምጃ ኸዲኑና ተሰዊሩ እዩ ዘሎ ካብ ደረት ትርኢትና ግዳ ዕምቆቱ ምስ እንበጽሖ ነቲ ዝሰርሖ ውሽጡ ምስ እንፈልጦ ነቲ ዘሳለጦ ኩሉ ምስ እንዓሞ ነቲ ዝተለሞ ሽዕሩ ክጋሃድ ይባዕሉ ኣብያሎ ይትብሉ ስለዚ ናይ ረዚን ሰማዕትነት ክብሪ ተላቢሱ ኣኽናፍ ዝወነነ ኣምበላይ ፈረሱ ምድራዊ ኣይኮነን ሰማያዊ እዩ ንሱ ሕቶ ናይ ዓያሹ ግን ኣበይነቱ ይትሕተቱ መዓስ ከመ ኢሉ ብስጋ ክህሉ ሕድሩ ጥራይ መጽመዕ ኣብ ሕላውና እዩ ዝህሉ እቲ ሰማያዊ